مسمر نقدر نسوي كابزي حج زلنا مكاله خل مسمر حدش مكاله خل مسمر تحريك هذا أبصراحة شو عادي دعوتها زي عندها أبصراحة شو عادي أبصي زلوا بتمكاله خل مسمر لا خالدين ስለዚህ አመንገዝ ዘመፍልኝ ነው እሺ ተሽዋት ለነደሪት ወርታላይ ደርሶ ነበር አሰብ ጋር ሲዋጋ የነበረው ኃይላችን ባይሞከር ማለት ከአሰብ 18 ኪሎ ሜትር ነው ጂኦግራፊው አሁንም ይታወቃል መራሕትን ልሂቃንን ብልጽግና ባሕሪ ብዘብል ዘህተፍትፍ ቫይረስ ካብ ዝልከፉ ግዝያት ተቆፂሩሎ 3 ዓመታት ብዘይ ዕረፍቲ ለይትን ቀትርን ብዛዕባ ባሕሪ ለፍሊፎም معارجو دياقونيو أما خاري مراحل سرعات بالتقنا دمايو لناصنتن ولونتن إرترا أمغاسن قلص أبل توافيرون كابزلو وجيل سرعات بالتقنا حديو مرحتن ليك أن سرعات بالتقنا أب قداي إرتراونتن أيح مسمر سجيروم كاب حديد أندلا هيصوم كمزلو إزي دياقون دي بوليتيكينيا حد مرآيايو هلو لو مسمعجن زلا يكونن ኢትዮጵያ የባህር በር ስታገኝ ኤርትራ የሆነችበት ምክንያት ይፈርሳል መነሻ አመክንዮ መነሻው ኤርትራ እንድትሆን ያደረጋት ሌሎቹም የተቀበሉት ኢትዮጵያ የባህር በር እንዳታገኝ ልክ ኢትዮጵያ የባህር በር ካገኘች ኤርትራ ታዲያ ምን ታረጋላችኋለች በቃ የኤርትራ ጥቅም ያልቃል እዛ ጊዜ ኢትዮጵያ አፍደገ ባህር ምስረኸበት ኤርትራ ዝኾነትሉ ምክንያት ከብቀዩ ኤርትራ ክትከውን ዝገበራ ካልኦቱን ዝተቀበልዎ ኢትዮጵያ ቀይሕ ባህርን ከይትረክብዩ ኢትዮጵያ ቀይሕ ባህር ምስረኸበት ኤርትራ እንታይ ክትገብረሎም ያ ጥቕሚ ኤርትራ ሽዑ ከብቀዩ አዱሊስ ታጁራ ምጽዋዕ ዓሰብ እዚኦም ኩሎም ኣብ ትሕቲ ኢትዮጵያ ነይሮም ሕጂ ወላ ሓንቲ የለን ባህር ነጋሽ ዝነበረ ጣልያን ገዚእዎ ኤርትራ ዝብል ስም ሂብዎ እነሆ ሕጂ ብሰላም ክንነብር ኣይከኣልናን ኤርትራ ምርካብ ኣይኮነን ንኣብነት ሶማላውያን ወይ ሶማሌላንድ ወይ ጁባላንድ ንኢትዮጵያ ወደብ እንተሂቦማ ኤርትራ ዝኾነትሉ ምክንያት ከብቀዩ ኢትዮጵያ ብዝኾነ ቦታ ንኣብነት ቻይና ንኢትዮጵያ ወደብ እንተሂባ ኤርትራ ትፈርስ ቻይና አሁን እኛና ቻይና ሩቅ ነን አይደል ቻይና አሁን ለኢትዮጵያ ወደብ ብትሰጣት ኤርትራ የሆነችበት ምክንያት ይፈርስ ዘገርም እዛ ዓበድበት ዚ ምስ ምንታይ ዝቁጸር አእምሮም ብዝሰሓቱን ኣብ ሓሉሳ ብዝነብሩን ሰባት ዝምከር መርሐ ብልጽግና እንተሃውተተ ደኣሞ እንታይ ሓጢያት ኣለዎ የማነ ጸጋሙ ብምሩኻትን ዕቡታትን ዝተኸበ ስስዓን ህንጡይነትን ድማ ዝበህርያቱ ስለ ዝኾነ ኣብዚ ብኢትዮጵያውያን ልሂቃን ተላዒሉ ዘሎ ወፍሪ ባሕሪ ኩሎም ዝጠፈሹ ብቑራቦ ብልጽግና ማእዝኖም ዝሰሓቱ ብኽቱር ጽልኢ ህዝቢ ኤርትራን መሬታን ዝዓወሩ አቦታቶም አበረኻታት ሳሕል ዝተረፉ ሙሉኻት ኩናት ህዝባዊ ግንባር ዝነበሩ ኣመሳኹቲ ቴሌቪዥናት ሓተው ክብሉ ይውዕሉን ይሓድሩን ኣለዉ ንገለ ካብኣቶም ከም ኣብነት ንስማዕ ኢትዮጵያና የኤርትራ ግንኙነት ሁለት ጎረቤት ሀገራት የሚመሩበት ህጋዊ ስርዓት ሳይበጅለት ርክብ ኤርትራን ኢትዮጵያን ክልተ ጎረቤት ሀገራት ዝምራሓሉ ህጋዊ ስርዓት ከይተዳለወ 7 ዓመታት ሓሊፉ ናይ ኢትዮጵያ ህጋውን ታሪኻውን ወደባት ዝሓዘቶ ኤርትራ ድማ ኣይሽንካይዶ ብነፃ ወደብ ክትበና ብ1990 ማለት 1998 ብትዕቢት ንኢትዮጵያ ወሪራ كم زلومي واج كيتباله كساب 1998 ورار جمرن بحرهم أجمالكم أستيريلهم بعلم إثيوبياوان زحسمون ودب عصبن باسعن مستي أبتوان زنبرة نايم تحبار هواهون بتنعوز جز زنبرة حجاجات مستجبرة حجاتات إثيوبيا بودب عصب مل أجلجلوتها تركب زنبرات زنع الزوازر لنا قد مش 1998 ودب عصب بمل عقمو نإثيوبيا نطف أجلجلوت إنها بنكلوه بزعباتي كابشين شعاتي 1998 كساب كلتش عامة مرت أمونغو إيرتران إثيوبيان استخايدة دماو كينات أبجزيو بزحته بهايدو سلزخونه لو من دحري التماليس كامت تخطخ أدلاي نتيبرلون
እንተኾነ ነዞም ሕጂ ኣብ መሳኹቲ ቴሌቪዥናት ኢትዮጵያ ውጥም ቅልቅል እናበሉ ሓሶታት ዝነስሑን ህዝቢ ዘደናግሩን ዘለዉ ናይ ትማሊ ስዑራት ኩናት ሓቂ ምንጋሮም ግን ኣገዳሲ እዩ አብይ ከሚመራው መንግስት ጋር መቀመጥ በምንም መልኩ ለምንም ዓላማ በድርድር መቀመጥ ነውር ከነውር በላይ ነውር ነው ተብሎ ነው መወሰድ ያለበት። አብይ አህመድ ድንክ ነው፣ የፖለቲካ ድንክ፣ የሁሉም ነገር ድንክ ነው። ኖርማሊ ጤነኛ ሀገር ቢሆን ኖሮ ወይ ጸበል ወይ የአእምሮ ሕክምና ሆስፒታል መግባት የነበረበት ሰው ነው። ስለዚህ አብይ መንግስት እንደዚህ አይነት ሞራል መሰረት የለውም ብቻ ሳይሆን ጤነኛ አእምሮ ያለው ማንኛውም ወገን ህወሓት የትግራይ መንግስት ብቻ አይደለም አብይ መራዋለሁ ከሚለው የተራ የነፍሰ ገዳዮች ቡድን ጋር መቀመጥ ነው ነውር መሆን የነበረበት። ንህዝቡ ጠሊሙ ትማሊ ምሰየናይ መንግስቲና ክንዛተ ዝብል ዝነበረ ሎሚ ተገምጢሉ ነቲ ዘናኣሶን ዝናዓቆን ከሳሲ ዝጓናባሕ ዘሎ ትማሊ ብምስምስ ዶብ ኣብ ዝወልዑ ኩናት ኣላፍ መንእሰያት ኢትዮጵያ ዘህለቀ ደረት ኣልቦ ሓሶቱ ስቂልካ ምሕላፍ ቁኑዕ ኣይኮነን። ንሱን መሰልቱን ነቲ መሪር ሓቂ ከም ሓሞት እናመረሮም ክውሕጥዎ ስለ ዘለዎም ስለዚህ ከዚህ ቀደም የሰራነው ስህተት እናርም ቅድሚ ሕጂ ዝፈጸምናዮ ጉድለት ንኣርሞ ዓሰብ ንመንጥሎም ዝብል ሓሳብ ከልዕል ጀሚረ ኣብ ዓሰብ ዝዋጋእ ዝነበረ ሰራዊትና ኣይሞከር ኣብ ዝበሃል ቦታ በፂሑ ነይሩ። ኣይሞከር 18 ኪሎ ሜትር ካብ ዓሰብ እዩ። አይሞከር የሚባል ቦታ ላይ ደርሶ ነበር። አሰብ ጋር ሲዋጋ የነበረው ኃይላችን አይሞከር ማለት ከአሰብ 18 ኪሎ ሜትር ነው። ጂኦግራፊው አሁንም ይታወቃል። አይሞከር ንገዳለሱ ካብዚ ሕጂ ዘለና መከላኸል መስመር ሓድሽ መከላኸል መስመር ድሕሪ ያለ ኣብ 37 ሜትር እዳወታ እዚያ 37 ኣብዚ ዘሎ እቲ መከላኸል መስመር ናካ ዲነ ስለዚህ ኣመንጎዝን ዘሎ ክልል ነው 67 ኪሎ ሜትር ይዘው حتى دا أي موكر تبعال بكر لدعاء فلوا انتهي مالتي ترجمة أتعامل قوتا مالتي يدوم قوتا مالتي حق إنيا تاريخ جنبار بورين مزخخر مكلا خلي مسمر حيلتات مكلا غار إرتراء 71 كيلومتر يتنبري أبتوان بود بحدنة أفريقيا كالوت قدساتن نتكويناتن معرف بزوصل وتبقسون سلام حيلتات مكلا غار إرتراء كاب 71 كيلومتر ندحريت كسحب سلسة مكلا خلي مسمرو أو كبابي 43 كيلومتر كاب عسب جيريو نتورا زفشيلة سراوي إثيوبيا دما عايشين كوايدو أي موكر أما كلا خلي مسمر حيلتات مكلا إرترا كتصقع كواي كالن أي موكر 18 كيلومتر تباهيل تتقيسو زلو دما 18 زي كونس أي موكر 37 كيلومتر كاب عسبي إذن نرئي ظلنا كارتا دما أبتقوان كوينات نأتحزا دفعات كليتو حيلتات أملكتو أزازي جنبار بوري مجر جنرال خيل ساميل زهابو مبرهيو أتي لا يقدم قوام مكان هذا مسمرنا كان فعنا دنوي زي قيح زلو سلامة شاف نايت جنبارنا أبد شمال تسعة سنة تنبرا خالد زلو بس فلو إذا يمانا كنتنا خان أبد شو عاد سلاسة شمال كللو يعني بعد بوتاينيو إزي مكان خالد مسمر زي السرقية يمانة سقاميو تقرص سقام 5 كيلومتر حقات ميرو كاب يمن سقام سقام كاب سقام سقام يمن مالتي أتناي سلا مكان خالد مسمر كازي زي شمال توالي شمال تنورنا سقام كنتي إذا خات يمانة كنتي سقام شباب سلسلة نورنا مالتي زوين 14 كيلومتر حقات ميرو كاب يمن سقام سقام سلادي أتي نعمل جنبها 9 كيلومتر وقع بالباربوري مثلث كلنا نحدش مكان خالد مسمر من أنا أردنا تدحر على 12 شمونتن التي أنتوا تأسناهم وسانينا من مسنا غيرنا يحدش مكان خالد مسمر قال زي أبقى 4 كيلومتر على عملتي زيت أنا مكان خالد مسمر زيت سكامري خاطي مناي إذا أنا أتلا مكان خالد مسمر حجي وناي تقوان سنداتنا خنقرب بتشعت سنة 2000 مهرت جنا رسون كوينات أبز نبرو الأوان غازيت إنياتات مع كنا زينا وصائي مزحزة قجلة أو جنبار بوري بس إحنا نيرنا إذن رئيو زرلنا سندت
ኣብቲ ኣይተጻድቃን በፂሕናዮ ኔርና ዝበሎ 18 ተባሂሉ ጽዋዕ ቦታ እዩ 18 ቀንዲ ደጀን ሓይልታት ምክልኻል ኤርትራ ኮይኑ መቐበሊ ሙሉኻት ሰራዊት ኢትዮጵያ ኮይኑ ይጸኒሕና ከምሽቱ 4 ሰዓት ውጊያ ጀምረናል በዛ ላይ የነበረ ግን ብዙ መስዋዕትነት መክፈልና ቁስለኛ ነበር ማለት ነው የኢትዮጵያ ሰራዊት ከፍተኛ ጉዳት ነው ማለት ነው የደረሰብን በዛ ጊዜ ቀውጢ ውጊያ ነበር ማለት ነው ቀውጢ ውጊያ በሚካሄድበት ጊዜ ግን መስዋዕትና መቁሰል ነበር ማለት ነው በተለይ 6 ሰዓትና 7 ሰዓት ላይ ከሌሊቱ በጣም የተጣጣፈ ውጊያ ነበር ማለት ነው አንድ ሻምበል ነበር የገባነው ወዳውኑ ሻምበል ለማራችን ተሰዋ በዛም የተነሳ ያው ብዙ መስዋዕትነት እየተከፈለ ሲሄድ በመሐከል ተኩስ አቁሙ ብለን ያው ወደዚህ እንድንመጣ አድርገናል ማለት ነው እና የነበረ ሁኔታ ይሄን የመሰለ ነው ነገር ግን ውጊያው ግን በጣም አስከፊ እና አንገፍጋፊ ነው የነበረ በእኛ የነበረ ውጊያ ማለት ነው ሐሳብ ቀርቶ ግማሽ መንገድ ተደረሰ ነበረና ፕሮፌሽን ሻዕቢያ ተሃድም ያ احنا ግን عسمتنا فنبارو የነበረና ዓላማ ፎርሜሽኑ ካወል ድሐር የኾነ ማኸላትዩ ለዊስና عقمنا يلو نغيرنا مرارنا عقمنا خيلنا مولا يقولنا مرار بقعتينا يلونا سراويت يقولون بقعاتكم سلطنكم يلونا اما خالتيو الله يدنا قطريو لوي وزحاتيو كحانت غانتا تو شركه درجه نورا كحانت غانتا كثمانية شدشتي 16 تميزه كثمانية شمنتي 16 تميزه كاو لقاريو وقعي قصدي كايناو በኢትዮጵያ ኤርትራ ጦርነት እኔ ቡሬ ነው የነበርኩት ጦርነት ተጀመረ ተጨፈጨፍን አንድም ቦታ ፈቀቅ ማድረግ አልቻልንም አንድ ክፍለ ጦር ያመጣል ያስገባል ይጨፈጨፋል ሌላ ክፍለ ጦር ያመጣል ያስገባል ይጨፈጨፋል እዝን ሪኦ ዘለና ኣብ 37 ኪሎ ሜትር ማለት ኣይሞከር ተተኺሉ ዝከላኸል ዝነበረ መዳፍዕ ሓይልታት ምክልኻል ኤርትራ እዩ ወታደራዊ ሳይንስ ንዝፈለጥ ሰብ መዳፍዕ ኣብ 37 ተነይሩ ቀዳማይ መከላኸል መስመር ካብቲ መዳፍዕ ዘለዎ ቦታ ክንደይ ኪሎ ሜትር ርሒቑ ከም ዘሎ ርዱ እዩ ሰንዓፈን አልፈን ባሶራን ተቆጣጥረን ባሶራ ላይ ታንኮቻችንን ሰቅለን ሓሶታት ኣይተጻድቃን ይቕጽል بوغن سنعافي أبن باسويرا تانكراتنا سقيلنا كسكس زبهال بوتا بتحنا نيرنا بوغن عدوا عدو خالا عرز حليفنا توق أبطأ من دفرا إيكايت نيرو كلوست من دفرا نبروغا سيدرجة نبر حادر على أزاز سراويت نيري زبل أما رخبي بزحان وسيو عين زنقور حسد كزارب عقبيو نلبونا زلو سبقن أجيوم قن لبونا يبرلومن بزي حنكت دلايام كبلو سخا خزبلو أيكونن بزوح مزراب آيادلونيو سندال تعداك ألاين عد بقيعون وخل ملسس لزغوني أبت موعدهم فلاي أبت صادعي قاز نغيركم كنات انتهي مسنير سقطاوه بزعو يمكن الغلطات ونقطيمكم نغيركم يسمعي مو زرزر عبد الكاتع علمنا بزعو ولا حنت تنكروا لنا ونكون قلصين خلينا كرس مريت توتا موتشيو أمونغو صلاة زبقوسلون نحنا زلنا ياس ناكل تشحبي بوحدو بيتجنجرو خبابي دعرخنا عزا أسر ترتر زبر خيخم يقولون عرزا زخيد مسمرين مايد ما زخيد مسمرين حيزنا نسخة أخاب قلابول كابستحت عنقت إن زعل بالرخيز مسنيرو كرس مريوت نوعلو ترير عقبتي نحنا قن ببرخي مسينا أبحد كبيد قعز زي ولو مسمر سلناتو دخام نيرنا خبلاك قالني قرص مريت لعن تحت شو كل الدب لا ينورون سلازي تقص مريت سلازي حق زناس دمتش ان موقع نعنايو تستمر صبوتها بزيخا كم حد قبول وسيت كان ختواقع لزتابعك حد خبز عوتنا نغركا قرص مريتي مالتي تتحزانا يسال ازمو صولو ناتنا تحزان زنبرسي حد خبز عوتنا ازي وبعبي تسال اي تدخيمو مويتو نات زبط زمصي بتمن سحابنا ندخمنا يقعزو اشجيرو أبتعملنا وتن خنحرمو أتابعنا كم زلنا خونا مسمسة إن إحنا خاء أما دمدمتا نتي نايموداتا
ጽቡቕ ዕድል ኣጋጢሙና ነቲ ስራሕ ከዓ ብጽፉፍ ተወዲኡ ማለት እዩ ንዝሞተ ስሞሽዑ ኣብ መወዳእታ ድሕር ዘይተሃርምኹም ካብ ንባዕልካ ሞይት ካልካ ስለ ዝኾነ ነቲ ድሞተ ኢና ሃሪምና ማለት እዩ ጻድቃን ጦርነት መርቻለሁኝ አሰብን እንያዝ ብያለሁኝ ብሎ ሲናገር ሰማሁ ጻድቃን ውግእ መሪሄ አሰብ ንሓዞ ኢለ ነይረ ኢሉ ክዛረብ ስምዒዮ ጻድቃን ሲቪል ነው ስራውም ሌላ ነው ግን ያው አልብሰህ እኮ የሆነ እኮ ነው ከዋክብት ካስቀመጥ በዛ ትጠራለህ ጻድቃን ሲቪል ስርሑ ካልዩ ጽሩራታት ስለ ዝነበሮ ብኡ ይጽዋዕ ጻድቃን ክዛረብ እንትዳ ኮይኑ ብጾሮና ውግእ ክመሪሕ ኢሉ ውትድርና ዝፈተነ ኣብኡ ፈቲኑ ንሰራዊት ኢትዮጵያ ኣብ ሓንቲ ጸባብ ቦታ ኣእትዩ ዝቐጥቀጦን ንሻዕብያ ብዘበርከቶ ውዕለትን በቲ ኣብኡ ዝሃለቐ ሰብን ንብረትን ክስንብድ ነይርዎ ጻድቃን ዝመርሖ ኩናት ኣይነበረን ካብ ባድመ ሰራዊት ኣጉዲሉ ንጾሮና ኸይዱ ባዕሉ ኣዛዚ ኮይኑ ኣትዩ ውፅኢቱ ድማ ኣብኡ ኣሎ ድሕሪ ውግእ ጾሮና ንኻልኣይ ግዜ ምድላው ይገበር ተባሂሉ ሽዑብ መራኸቢ ብዙሓን ዘይተነግረ ሳሞራ ግንባራት ከዋህድ ጻድቃን ድማ ካብ ቦትኡ ተኣልዩ ምስ በዓል ጀነራል ገዛኢ ኣብ ከባቢ ሎጂስቲክስ ንኽጸንሕ ተወሲኑ መንያዝን ያችን ድልም እንኳን ሳስቴን እንዳናረግ ከዛ የነበረው ተኩስና እንትን ኦርጦ ይዞ ሄዶ ጾሮና ቀጥሎ ራሱ ኮማንደር ሆኖ ገባ የራሱ ውጤት እዛ አለ እዚ አንጻር ጻድቃን ዝዛረብን ንጻድቃን ዝውንጅልን ዘሎ ጆን መንጋግ ዝተባህለ ሰብ ንባዕሉ ኣካል ናይቲ ዝጠቕሶ ዘሎ ኩናት ነይሩ ብ23-24 ግንቦት 2000 ዓመተ ምህረት ኣብ ዓዲ በጊዖ ዝተኻየደ ኩናት ዝመርሐን በሽሓት ዝቁፀር ሰራዊት ኢትዮጵያ ዘህለቐን እዩ ድሕሪ ስምምዕ አልጀርስ ምስ ዓቃብ ሰላም ሰራዊት ውድብ ሕቡራት ሃገራት ዝረዳድኡ ብወገን ኤርትራ ብሪጋደር ጀነራል ኣብርሃለይ ክፍለ ዘማእክሎ بوغن إثيوبيا دما علمشت دقفه حجي جنرال بلصقنان جنرال يوحنس ገብረ መስቀል ማለት ጆን መንጋግ ዮም ነይሮም እቶም ኮሚቴ አብራማ ምስ ብሪጋደር ጀነራል ኣብርሃለይ ክፍለ ምስተራኸቡ ዝተባሃሃልዎ ንስማዕ ኣኼባ ኣብ ዶብ ዘይንገብሮ ኣብ መረብ ኣብ ዛላምበሳ እንተበልናዮም ኣብ የብና ክልተ ግዜ ግን ሕራ ኢሉ ሓንቲ መረብ ገርናያ ክልተ ግዜ ወረ እምበር ከም መተካእታ ከዓ ጅቡቲ ኢልና መረብ ስንታን ከኣተላ ኣብዚ ረፍካ ሰብ ከዓ ስለ ዘሎ ክርስቲያናት ጌርካው እንትመጽእ ሕጂ ሰዓቤና ናይ ቦታውን እዚ እንዲሁ ከይድና መስለና ዝገዘልና ኣው ከዓ ይርሱ ኣሸሮ ኣብዚ ናይ ኣድወግያ ነሪእቲ ንስኢነታ ናይ ትግንባር ሓላፍ ነይሩ ናይ ክፍለ ሰራዊት ተይናት ክፍለ ሰራዊት ሳይተመልሰን ኣው ይተሪፉ ከይጀመርና ከለና ካብዚ ኣኳይና ተመልሽና ኢልኒ ካብ ኣድወግያ ዘይቤና ከዓ ሓሞተ መሊሽካ መንደደ ሰሃለ ዘይኔና ከዓ ሓሞተ መሊሽካ ኢልዩ ጦርነቱ እስከየት ነው የሚሄደው የሚል ሁለት ሰዎች ሁለት የተለያየ መልስ ሰጡ አቶ ተፈራ እስከ ቀይ ባህር አለ መለስ እስከ ቻላችሁት አለ የሁለቱ አልጣመኝም እውነት ለመናገር እስከ ቻላችሁት ማለት ነው አዎ እኮ ነው የምልህ እስከ ቻላችሁት የት ይችላልላችሁ አለ እቲ ኩናት ክሳባበይ ክበጽሕ ዝብል ክልተ ዝተፈላለዩ ሓሳባት ቀሪቡ ተፈራ ክሳብ ቀይሕ ባሕሪ ኢሉ መለስ ድማ ክሳብ ዝኸኣልክሞ ኢሉ ቀይሕ ባሕር ማለት ሻዕብያ መጥፋእ ማለት እዩ ክኸውን ዝነበሮ ድማ ንሱ እዩ ንዓሰብ ጥራይ ተባሂሉ ዝተኸራኸረ ሰብ ኣይነበረን እቲ መደብ ኤርትራ ሓያል ንኸይትኸውን ንሻዕብያ ክሳብ ቀይሕ ባሕሪ ምጽላፍ እዩ ነይሩ ቡርየ ተለዓለም ስለምንታይ ብዛዕባ ቡርየ ጥራይ ንዛረብ ቀንዲ ድሌትና ኣስመራ ባፅዕ ምእታዊ ዝነበረ ክንከይድ ንኽእል ነርና ኣብ ኣኽሱም ዘጸቕናዮ ውጥን ካብ እኹል ንላዕሊ እዩ ነይሩ ንሻዕብያ ዓሰብን ቡሬን ኣይኮነን ዘድልዮ እቅዱ ሻዕብያን ወደ ቀይ ባህር ሻዕብያ ብቻ ኤርትራ ሓይል እንዳይሆን دحار زي غيرنا نا كوينات مساتنا افت مجمريا ايقنعنان بحقن مزراب بحصر غزي كنودؤونا اتينا ياوم كشاب اسمراينا نخد مالت شعبيا سينا قابصو لنا زبل مدبينو نيرونا غنا ايكونن تسناخيلو طريفو انتو مدلاو بقعي نبرن مالتيو تي
ምንቅስቃስ ጠቅላላ እውን ትክክል ኣይነበረን ዋላ ናይ ስልታት ጌጋታት እውን ይነብሮ እዩ እዚ ንባዕሉ ክግምገም ዘሎ ጉዳይ እዩ ጀነራል ዮሐንስ ገብረ መስቀል ማለት ጆን መንጋግ በህልቂትን ዕንወትን ናይቲ ኣብ መንጎ ኤርትራን ኢትዮጵያን ዝተኻየደ ኩናት ኣይተጣዕሰን ሕጂ እውን የማናይ ኢድ መራሒ ብልጽግና ኮይኑ ኣብቲ እዋን ፈቲኑ ዘይሰለጦ ሎሚ ምስ ብልጽግና ኮይኑ ቀይሕ ባሕሪ ንምምላስ ኣብ ዝግበር ኩናት ሰራዊት ኢትዮጵያ ክመርሕ ተመዚዙ ኩናት ንኽውላዕ ካብ ዘቀላጥፉን ኣብ ልዕሊ ኤርትራን ኤርትራውነትን ዝኸሓነ ክቱር ጽልኦም ከውፁ ዝህንጠዩን ካብ ዘለዉ ጀነራላት ዝሓደ እዩ ኢትዮጵያውያን ወረራውን እንደ ጥሩ አጋጣሚ ቆጠሩ በህገወጥ መንገድ የተወሰደ ወደብ የሚመለስበት ጊዜ እንደመጣ ተስፋ አደረጉ ኢትዮጵያውያን ነቲ ወራር ከም ጽቡቕ አጋጣሚ ወሲዶሞ ብዙ ሕጋዊ መንገዲ ዝተወሰደ ወደብ ዝምለሰሉ ጊዜ ከም ዝመጸ ተስፋ ገይሮም እንተኾነ ወራር ኢትዮጵያ ብዘይ ሓሰበትሉ ኤርትራ ድማ ንሓይሊ ጸብለልታ ዝነበረ እዋን ስለ ዝነበረ እቲ ሓደጋ ከቢድ ነይሩ እቶም ኮሚቴ ድሕሪ ሳልሳይ ወራር ኣብ ግንባር ቡሬ ምስ ተራኸቡ ወኪል መንግስቲ ኢትዮጵያ ኣለምሸት ደግፌ ብዛዕባ ኩናት ግንባር ቡሬን ኣብቲ ግንባር ኣብ ልዕሊ ሰራዊት ኢትዮጵያ ዝወረደ ህልቂትን ዝሃቦ ሓበሬታ ካብ ብሪጋደር ጀነራል ኣብርሃለይ ክፍለ ንስማዕዮ ምሳሌ ሓደ ናይቶም ኦሮሞ ሜጀር ጀነራል እዩ ግን አንጻር ወያኔ ውሽጥ ማለት እዩ ሕጅብቲ ናይ ወታደራዊ ኮሚቴ ንራኸቦ ነበርና ኣለምሸት ለካዘለኹ ሜጀር ጀነራል ሕጂ ንሱ እዩ ንብረት ናይ ኢትዮጵያ ዴሌጌሽን ዝመርሕ ሰለስተ ኸባና ሰለስተ ኸብኦም ኣብኡ ዝሃለቐ ሰራዊት ክነግረካ ከሎ ቁፅሪ የብሉ ፈፂምካ ንሕና ኣይንፈልጠን ኢና مش نحنا 280 شحده ولا ما يتوبنا نبل زيد طرح اقوم بار عصب زخونه زموت خوني خدودني طبعا عقاب سلام سابز وسل مقدس رئيسا ندير لنا رئيسا مو نعو خنا اريوس تفقدوا لنا دي خبلو واه ريو صبو رئيسا دمو تقولكم مودكا حجي كبابي 400 يكون بودي باك مري امسيو ابزي اريسا تلعب ابزي اخالو ابزي اتلاتي اخالو كالي صحاتيتو بودي باك زي سعد مري مو زي سودينا يو سدودلنا نمبر كندز هون ترى الحجه سدودلنا مو ولا سايز ملس قال حمشت ايش يكون بودي باك سدودلنا لا يبلنا انت فابريكاون كون دي اول لهم فابريكاون كن زي خوني اول لهم بو تواري سنراي اقدر ما خلق ما خاطر اقدر ما خلق حتى وتات اكيو ملكم نمبر ريسنا هذا زي اقوم بعصبي زليلني حقها ولا ذلك هذا الخوين بيجبوت مسينا جود نشعو جنرال ألمشت دقفة أبز حجوان نتي أب جنبار بوريه بعينو زرأيو هلكت سراوت إثيوبيا رسيعو حجي كيح بحري نمملاسن إرتران مورارن كابز شباشو بوزلو حديو صدلالي أبالات بالتسقنا أبتم عبيت ترايكي تحاصري نابتم تاريخ إرتران إثيوبيان اندو زيبولهم تباهيلو إلهم زمدرو دق أمون سجيرو له لومي كاب سلفي بلتسقنا بزعبا بحرن إيرتران كترخو استحاريو نمساخوتي تلفزيونات إثيوبيا عسيلهم ويركبو نفس وكفناو بإيرتران كأي بحرن استعابل لي قنع يخون آيخون تزاربو طراي زمعو ويزدناقر أي سآننيو استباها اليوم تمسلو የሴኩሪቲ ችግር ያመጣል ቀጥታ ማንገናኛቸው አገሮች ጠላት ነው የምንላቸው አገሮችን ጎረቤቶቻችን ሊያመጡብን ይችላሉ እኛ አጠገብ ናይ ሀገራው ድሕነት ችግር የምጽ ጠላትን ንብሎም በቀጥታ ዘይራኸቡና ሀገራት ጎረባብትና ከምጽና ይኽእሉ ስለዚ ጂኦፖለቲካዊ ጽልው ዓብይ ንሕና ዘይንቆጻጸሮ መሬት ምስ ካልኦት አህጉር ዝራኸብ ብታሪኽ ጸላእትና ንብሎም ሀገራት ኣብ ከባቢና 60 ኪሎ ሜትር ርሒቆም ንኽሰፍሩ ዝገብር መስርሒና አቲና እንዲሰፍሩ የሚያደርግ ሂደት ውስጥ ነው የገባ ነው የአድዋን ድል ያልተጠናቀቀውን ታሪክ የባርበር ጥያቄ አጀንዳው እንዴት ሊያስቀጥለው ይችላል ታሪካዊ እርማትስ ሊያስከትል ይችላል ወይ ምን ትላለበት ይላል ማለት ምንም ጥያቄ የለውም ኦሬዲ ታሪካዊ እርማት ሊያስከትል የሚችልባቸው ምክንያቱም بعود عدوى زي تزازم حتى أفلق بحري بخمي تقصد يخير تاريخهم أرمتا مقبار كدليو أواجن بسرق استخمز حبرو دوب مالت كساب بحري امني قبو وحيز دوب غير كاخت نبر تخيلي خايزبل حجي قن دوب مالت ويدما سراوت إثيوبيا كحلو وزلو ودب كابز قبو زي
ካብቲ ሩባቲ ካብቲ እምነቲ ምምላስ ኣይኮነን ናይ ኢትዮጵያ ሃገራዊ ረብሓ ክሳብ ዘለዎ እዩ ዶብ ዝበሃል የኢትዮጵያ ብሔራዊ ጥቅም እስካለበት ድረስ ነው ዳር ድንበር ብዛዕባ ዶብ ዘለዎም ሕልሚ ከምዚ ዝሰማዕናዮ ዶብ ሃገራት ዝበሃል የለን እዩ ዝበሃል ዘሎ ክሳብ ዝደለይዎን ዝኸኣልዎን ከስፋሕፍሑ ድልየቶም በየናይ ኣጋር ኣሰጋጋር ዳ ኮይኖም እምበር ከም ኣገላልጹ ረብሓ ኢትዮጵያ ኣብ ኤውሮጳ እንተደኣ ሃልዩ ደቦም ክሳብ ኤውሮጳ ክኸውን እዩ ማለት እዩ ወይ ድማ ረብሓ ኤርትራ ፈለግ ኣባይ እንተኮይኑ ዶብና ኣባዩ ክኸውን ማለት እዩ እዚ ሕልሚ እዚ ድማ ንሃገራት ናብ ኩናት ህልቂት ዕንወት ዘምርሕ ዳ እምበር ዘምፅኦ ረብሓ የብሉን ነዚ ውታትያ ኣተሓሳስባን ኣባህላን እዞም ማዕዝኖም ዝሰሓቱ ኢትዮጵያውያን ብኸመይ ክግለጽ እዛ ኢትዮጵያ ትበሃል ሃገር መዓስያ ጥዑይ ኣእምሮ ዘመዛዝኑ ኩነታት ሃገሮምን ከባቢኦምን ዘብኦምን ብግቡእ ዝርድኡ መራሕትን ምሁራትን እተፍሪ ኢትዮጵያ ምናልባሽ ካብቶም ኣኩርዓ ክትመሃር ብዙሕ ትፅቢት ነርና ብዙሕ በላዕቲ ክፍጠሩ ከም ጎረቤትና መጠን ትፅቢት ነርና እዚ ግን አይተኻለን እኛ ከውሃ ጋር ነው የተፈጠርነው እኛ ከውሃ ጋር ነበርን ንሕና ምስ ማይና ተፈጢርና ምስ ማይ ነርና ማይናትና ይነሩ ወደብናትና ይነሩ ግላው መሰላለና ኣብዚ ድማ እንሆ ዝርበፅ ዘሎ ሓድሽ ጀነራል ብወገና እኳ ህድ ኢሉ ነቶም ባሕር እንዳማቶም ብሓይሊ ዝገበጡ ኣብ ሓጎታቱ ዘሕለፍዎ 30 ዓመታት ናይ ህልቂትን ዕንወትን ኩናትን መዛዘሚ ስርዓታት ኢትዮጵያ ኣብ ኤርትራ ኸመይ ነበረ እንተዝውከሶም ሓሸ እዚ ህውጥ ጀነራል ካብቶም ብዛዕባ ባሕሪ ዝምድሩ ፍሉይ ዘብሎ ናይ ተፈጥሮ መሃንድስ ኮይኑ ብዛዕባ ኣፈጣጥራ መሬትን ባሕርን ዓሰብን ምምዳር እዩ አሰብ የሚባለው ወደብ ራሱ ሲሰራ ዲዛይንድ ሲሆን the way it has to only serve Ethiopia ወይም ደግሞ አፋርን ጀምሮ ወደዚህ ያለውን አሰብ ዝበሃል ወደብ ክስራሕን ክሰኣልን ከሎ ብፍሉይ ኢትዮጵያ ከገልግል ተባሂሉ ወይ ድማ ካብ ዓፈር ክሳብ ኣብዝን ከገልግል ተባሂሉ ተሰሪሑ እዚ ንባዕሉ ኣብ ማሕበረሰብ ዓለም መማጎት ነጥቢ በጀርባው በኩል አሰብ ወደብ በጀርባው በኩል ግመልም አያገኘው ምንም ሊሆን አይችልም እንዲሁ መበስበስ ካልሆነ በስተቀር ምንም ሊሆን አይችልም ይሄንንም ያዙ ይሄ ራሱ ባለም አቀፍ አንድ መከራከራችን ነው እዚ ሕሱል ትንታኔ እንታይ መግለጽ ይኩሃቦ ዝኽእል ንቅርጽና አሰራርሓን ወደብ ዓሰብ ንኢትዮጵያ ጥራይን ከገልግል ዝተፈጥረ ኢሎም ኣብ ማሕበረሰብ ዓለም ከመርትዖን መማጎትን ነጥቢ ከቅርቡ ዝሓስቡ ምስ ኮነ ኢሎም ዝደንቆሩ ምሙጓት ፋይዳ ዝርከቦ ይኮነን ኢትዮጵያ is not a landlocked nation landlocked አይደለንም እኛ ኢትዮጵያ በመሬት ዝተኸበት ሃገር አይኮነትን ምስ ውቅያኖስ ተኣሳሰርና ኢና ኢትዮጵያ ባሕር ነይርዋ ሕጂቱ ጉዳይ ስለዚህ ተፈትሐ እምበር ንሕና እጽዋት አይኮንም ጉዳዩ ያልተፈታ በመሆኑ እንጂ እኛ ላንድሎክድ አይደለንም ዘመን ዘምጻ በዓልቲ ስልጣን ብልጽግና መንእስያት ኣኪባ ብዛዕባ ባሕሪ ዘካየደቶ ጎስጓስን ዝሃበቶ መግለጽን ፈኸራን ድማ ንስማዕ እስኪ የባህራችን ጉዳይ ተዘግቶብን እንኖራለን እንዴ ባሕርና ተዓጽና ክንነብር ዲና ተዓጽዎ ዝነብር መንእስ የለን ሓቂ ለና ዓለም ለኻዊ ሕግታት ኣሎ ታሪኽ ኣሎ መርትዖ ኣሎ ሓደ እዋን ተዓጽና ሲእናዮ ነርና እዚ ወለዶ እዚ ግን ነዚ ዝቕበል ኣይኮነን አንድ ወቅት ላይ ልክ ነው አተኖረናል ተዘግቶብን ይሄ ግን የነን የሚቀበል ትውልድ አይደለም አሁን ያለው ክልተ ገጽ ናይ ሓንቲ ሳንቲም እዮም ኣስማቶም እንተዚ ኮይኑ ኣብ ጉዳይ ኤርትራን ባሕርን መቐጸልታ ስርዓት ብልጽግና እዮም ሕልሞም ምውናን ኣፍ ደገ ባሕሪ ጥራይ ኣይኮነን ክሳብ ናጻን ንኡላዊትን ሃገር ኤርትራ ፍሪስካ ናብ ኢትዮጵያ ንምጽንባር ዝመጣጠሩ ዘለዉ እዮም ቅድምቲ ንይምሰል ተባሂሉ ዝተኻየደ ምርጫ ምክያዶም ኣብ ናይ ክትዕዘተ ዕላምኦም ናብ ህዝቢ ካብ ዘቕረብዎ እዩ ከምቲ ኣብ ዝሓለፈ መደብና ዝተቐስናዮ እዚ እውን ንታሪኽ ክኸውን ምስናዱን ምስዑን ኣገዳሲ እዩ መንግስት እንድሕር ኮንኩም ብኸመይኩም ንኢትዮጵያ ናብ ቀይሕ ባሕሪ ትመልስዋ እትብል ሕቶ ንኹሎም ተወዳደርቲ ሰልፍታት የቐሪባትሎም ኢትዮጵያ ኤርትራ የተገነጠለችበት መንገድ በህዋት ኤርትራ ካብ ኢትዮጵያ ዝተፈለየትሉ መንገዲ ብናይ ህዝባዊ ወያነ ሓርነት ትግራይ ህውኽ ውሳኔን ልመና ኣብ ውድብ ሕቡራት ሃገራትን ዝተመስረተን ህዝቢ ኤርትራን ኢትዮጵያን ብግቡእ ዘይዘተይሉን ውሳኔ እዩ የድንበር ይገባኛል ጥያቄ ነው ወይስ ኤርትራ የኢትዮጵያ አካል ናት የሚል ወደ ኢትዮጵያ የመጠቅለል ጥያቄ
ሕቶኹም ናይ ዶብድዩ ወይስ ኤርትራ ኣካል ኢትዮጵያ ያልኩም ናብ ኢትዮጵያ ምጽምባራ ከዚህ በፊት እንደተባለው በደም በታሪክ በባህል በሃይማኖት የተሳሰሩ ህዝቦች ናቸው። ይሄማ የኢትዮጵያና የሶማሌ ህዝቦችም እኮ በተመሳሳይ መንገድ በደምና በዘር የተመሳሰሉ ናቸው። ይሄን ነው ምክንያት ምጣ በአሁኑ ሰዓት የተለያዩ ሀገሮች እንደሆነ የታወቀ ነው። ኢትዮጵያ ኣብዚ ሕጂ እዋን ኤርትራን ኢትዮጵያን ዝተፈላለዩ ሃገራት የን ብግቡእ እንተዳ ተጻዒሩሉ ግን ሓንቲ ሃገር እንኾነሉ ተኽእሎ ኣሎ። ኤርትራን በተመለከተ ያላችሁ አቋም ላይ በአንድ በኩል ኤርትራን የኢትዮጵያ ግዛት አካል እናደርጋለን ትላላችሁ፣ በሌላ በኩል አሰብ የኢትዮጵያ ናት ትላላችሁ። ከሁለቱ ቅድሚያ የምትሰጡትና ከሁለቱ ይሳካል ብላችሁ የምታስቡት የትኛውን አቋም ነው? አመር ገጽኹም ኤርትራ ግዛት ኢትዮጵያ ያ ትብሉ፣ በተኻለ ወገን ድማ አሰብና ኢትዮጵያ ያ ትብሉ። ካብ ክልቲኡ ቀዳምነት ትብዎን ክዕወት ትብልዎን አየናዩ? ይህን እርግጠኛ ሆኖ መመለስ ባይቻልም ከተቻለ ሁለቱ ህዝቦች ሁለቱ ሀገሮች ነዚህ ርግጸኛ ኾንካ ምምላስ ዘይከኣልኳ እንተኾነ ክልቲአን ሃገራት ሓደ ዝኾናሉ መንገዲ ቀዳምነት ንህቦ ተዘይተኻኢሉ ግን ዓሰብ ዝተፈለየትሉ መንገዲ ናይ ታሪኽን ሕግን ሓጓፍ ስለ ዘለዎ ወደብ ዓሰብ ንምርካብ ኢና ክንሰርሕ ዓሰብን ወደብ ማግኘት ላይ እንሰራለን ማለት ነው። ሁለተኛው አማራጭ ኤርትራን ያልጠቀሳችሁት የባህር በር አማራጩ የማያስፈልገን ወይስ እንደሌላ ሀገር ቆጥረን የምንጠይቀው አይደለም ብላችሁ ንኤርትራ ዘይጠቀስኩማ አማራጭ ያፍደገ ባህር የድልና ወይስ ከም ካል ሀገር ሐሲብና እንሐቶ የለን ኢልኩም ይኹም? እንደሌላ ሀገር ቆጥረን የምንጠይቀው አይደለም። በተለይ የአሰብ ከም ካል ሀገር ሐሲብና እንሐቶ ሕቶ የለን። ብፍላይ ወደብ ዓሰብ በዝምልከት መጀመርታ ዝተፈለየትሉ መንገዲ ጌጋዩልና ኢና ንኣምን። ንዑ ንምትዕራይን ናብ ታሪኻዊ ዋናኣ ናይ ምምላስን ጉዳዩ እናንተ ፍቃድና ምኞት ምንድን ነው? ድሌትኩምን ምኞትኩምን እንታዩ? ድሌትና ህዝቢ ኤርትራን ኤርትራ ከም ሀገርን አካል ኢትዮጵያ ምግባር እዩ። የሚሆኑበትን መንገድ ለማመቻቸት ጥረት የምናደርግ ይሆናል። የአሰብን ወደብ በተመለከተ ከናት ሀገሩ ኢትዮጵያዊ ጥቅምን በማያስከብር መልኩና ንዓሰብ ብዝምልከት ጥቅሚ ኢትዮጵያ ብዘይ ይኽበር ናይ ህዝቢ ኢትዮጵያ ሙሉእ ውክልና ብዘይ ነበሮን መንግስቲ ዝተወስደ ንብረት ኢልና ንኣምን። ንብረትና ንምምላስ ብዝኾነ ሃገር ብዘተን እንካን ሃባን ክንፍትን ኢና። ግን ብዝኾነ መልክዕ ንብረትናን ሃገራዊ ረብሓናን እነኽብረሉ መንገዲ ክንክተል ዘለዎ አማራጭታት ኩሎም ኣብ ጣውላ ኣለዉ ኢልና ንኣምን። መንገድ ለመከተል ያሉትን አማራጮች በሙሉ ጠረጴዛ ላይ ናቸው ብለን ነው የምንወስደው። የአሰብ ወደብን በሰጥቶ መቀበል እናስመልሳለን ብላችሁ ምን ሰጣችሁ ነው ወደቡን የምትቀበሉ? ወደብ ዓሰብ በእንካን ሃባን ክንመልሶ ኢና ኢልኩም እንታይ ሂብኩም ኢኹም ነቲ ወደብ ክትመልስዎ? ንዓሰብ ከ አካል ኤርትራ ኮይኑ ከም ኣፍ ደገ ባሕሪ ጥራይ ዲኹም ክትጥቀምሉ ወይስ ግዛት ኢትዮጵያ ኢኹም ክትገብርዎ? ዓሰብ ካብ ዋንነት ኢትዮጵያ ብጌጋ ዝኸደ እዩ ኢልና ንኣምን። ንምምላሱ ድማ ዝከኣል ዘበለ ክንፅዕር ኢና። ማስመለስ ማንኛውም ጥረት እናደርጋለን። በረድ ኩሉ غير ኤርትራዊ ጉድጓድ አይትፋር ቀያሕ በረድ አላ 55 ጭንፋር ከይትغደድ ከይትነክል ከያትዋቃሕር ንሳ ያ ኤርትራዊት መቃብር ኣብ ልዕሊያ ዝኾነ ነገር ከይትሰብር ከይራኻ ሓመድ ከይትፅሕትር ዝረገፋ ኣውፅልቶን ከይትጭንብር ዝረገፋ ኣውፅልቶን ከይትጭንብር ንዕላማ ዝትኮስ ዝውርወረ ቐውሕ ማዕታ ዝፈጥር ዓይንኻ ዝደግሕ የዛን ዝቐድድ ብርቱዕ መቓልሕ ክፍና የብሉ ዝረገደም ከይፈልሕ ክፍና የብሉን ዝረገደም ከይፈልሕ ቀያሕ ዝሕብራ እምኒ ከይትድርቢ ውርወራ ምውንጫፋ የድልን ይሰርቢ ፎኪስ ከይትኸውን ዓለም መዛረቢ መዕለሊ ኮይና ከይትተርፍ ፀሓይ መዕረቢ መዕለሊ ኮይና ከይትተርፍ ፀሓይ መዕረቢ ቀያሕ ዝሕብራ ደንጎላ ከይትፍንቅል ፈገገ ከይተብላ ከይትመቅል ካብ ዘላቶ ቦታ ከይትፍንተት ከይትነቅል ኣብ ትሕቲ መሬት ዘረቕት ቀያሕ በረድ ሓፃውን ትስዕል ሕልፍቲ መብረድ ንምልካዊ ገዛቲ መኸስተን ምዕረድ ንምልካዊ ገዛቲ መኸስተን ምዕረድ የቐነለይ